ኣሕዋት፣ እንታይ እዩ ዝፍጠር ዘሎ? ጉዳይ ዳህላክን ጉዕን ናብ ዝኸረረ ጉዳይ እናበፅሐ እዩ ዝርከብ። ኣነ ሃም ማጊ ሃሙ ተኾይኑ ዳህላከይ እንታይ እዩ ድስቲ ግዛዕ እዚ ትርእዮ ኣለኺ፣ እዚ ትርእዮ ኣለኺ። ብጌራ ትኣቱ፣ ብጌራ ከዓ ትሰቲ። እታ ዓባይ ጉዕ ከ ናበይ ትኣቱ መስለኩም? ናብዚኣ ትኣቱ። ኣብዚኣ ኣትያ ሽዑ። ከምኡ ድማ ኣብ ኣዲስ ኣበባ ኢትዮጵያ ተጋሩን ኤርትራውያን እናተሓፈሱ በብሰፈሩ እናተኣሰሩ እዮም ዝርከቡ እናተባህለ እዩ። አዲስ አበባ ተጋሩና ኤርትራውያን እየታፈሱ ነው፣ እየተለቀሙ ነው። ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ናይ ሕዚ ምድላውና እውን ጀሚርና ኣለና። ንዓኹም ዘምህሩ ዘዘናግዑ ከምኡ ድማ ቁም ነገር ዘትሕዙ ሓደ ሓደ ሓሳባት ሒዘ መፅእ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ እዚ ምድላው ከተመችኩም ሳብስክራይብ እና ላይክ እናገበርኩም ኣበረታትዑኒ። ንቐፅል። እተን ጉዕ ከዓ ክልቲኤን ናትኩም እየን ጎረቤታችን። ስኻስ ናህና፣ እስኹም ከዓ ከማና እንዲኹም ሓበሻ ዘበልኩም። እተን ጉዕ ክልቲኤን ናይ ሓበሻ ወዲ ተባዕታይ እየን። ግን ሓደ ሓደ እታ ሓንቲ ደላቶም ኣላ። ስለ ዝገፍሐ እቶም ደቂ ተባዕትዮ ተመስገን በል፣ ተደይኮነ ኣብኡ ተቆርቂርኩም ምተረፍኩም ነርኩም። እሺ ዶ? ብሩኽ መዓልትማ። ኣነ እውን እኮ ዳህላክ ሓፍተይ ኣብቲ ኣተሓሳስባኽን ስኢ ጸበብቲ ኣዋልድ ኣለዋ፣ ገፍሕ ኣዋልድ ኣለዋ እየ እኮ ኢለ። ማለት ኣነ ልኮ ኣብቲ ባዕልኺ ኢኺ እኮ ናብ ዘይኮን ነገር ተእትውኒ ኣለኺ እምበር ኣነ ሃም ማጊ ሃሙ ተኾይኑ ዳህላከይ እንታይ እዩ ድስቲ ግዛዕ እዚ ትርእዮ ኣለኺ። ሞልኹ ነይረ ግን ኣየድልየኒ፣ ኣየድልየኒ ዳህላከይ። እዚ ትርእዮ ኣለኺ። መን እዩ ዝበዝሐ ጉዕ ዘለዎ? እቲ ሓደ ምሽ ትበዝሕ ዘሎ። ገጅፍ ንእሽተይ ተመን እንድሕር ገዛ ክትኣትዩ ኡይ ምባል ክተርፈክን። ምክንያቱ ክልቲኦም መርዚ ስለ ዘለዎም። እቲ ሓደ ገጅፍ እዩ መርዚ ኣለዎ፣ እቲ ሓደ ንእሽተይ መርዚ የብሉን ኣይበሃልን። ተረዲኽኒ? ዝዛረቦ ዘለኹ ብዛዕባ ተመን ኣይኮነን። ጽቡቅ ገይሩ ርዳእኪ። ጉዶ ረኺብና ሓበሻ። ሰላም ሰላም ዝኸበርኩም ኣሕዋት፣ ሰላም ዲኹም? ከመይ ኣለኹም? ሰላም ትብሉ እናተመነኹ፣ ናብ መዓልቲ ብዛዕባ እዞም ንሪኦም ዘለና ክልተ ጉዕ፣ እዛ ንእሽተይ ጉዕ ናበይ ትኣቱ፣ እዛ ዓባይ ጉዕ ከ ናበይ ትኣቱ፣ ኣብ ግምት ክንእቱ ኢና ማለት እዩ። ተረዲእኩም ኣሎ ብዛዕባ ጉዕ ኢና ንዛረብ። ሕጂ እዛ ንእሽተይ ጉዕ ናብዚኣ ክትኣቱ ከላ ጽቡቕቲ እያ ትሰቲ። ማለት ዘረቕረቕ ማለት እዩ። ጽቡቅ ጌራ ትኣቱ፣ ጽቡቅ ጌራ ከዓ ትሰቲ። እታ ዓባይ ጉዕ ከ ናበይ ትኣቱ መስለኩም? ናብዚኣ ትኣቱ። ኣብዚኣ ኣትያ ሽዑ ማዕቀና ከዓ ትኸውን ማለት ከማን ቦታ ሰርታ። ስለዚ ይርዳእኩም ኣሎ ብዛዕባ እንታይ። ካልኣይ ኣብነት ከዓኒ፣ እወ፣ እታ ንእሽተይ ጉዕ ናብዚኣ ትኣቱ። ናብዚኣ እንድሕር ኣትያ ጽቡቕ ማዕቀና ትመጽእ ማለት እዩ። እታ ዓባይ ጉዕ ከስከ ናበይ ትኣቱ? ናብዚ። ኣብዚ እንድሕር ኣትያ ከዓ ጽቡቕ ቦታ ትረክብ ማለት እዩ። ይርዳእና ኣሎ ብዛዕባ ጉዕ ዘሎ ዕላልና። ስለዚ ናብ በቦታኻ ኢኻ ትኣቱ ማለት እዩ። ብዙሕ ኮለ ዘድልዮ ነገር ኣይኮነን። ገፊሕ እንድሕር ኮንካ ንዓኻ ዝኾን ማዕቀንካ ትረክብ፣ ጸቢብ እንድሕር ኮንካ ከዓ ንዓኻ ዝኾን ማዕቀንካ ትረክብ ማለት እዩ። ስለዚ ብዙሕ ኣይትሸገሩ። እቲ ሓደ ምሽ ትበዝሕ ዘሎ ምሽ፣ እዚ ከዓ ዩቱብያ በሊ፣ ዩቱብያ፣ ወጥፍያ፣ ወጥፍያ። እቲ ዘሎ ጉዒ፣ እቲ ንእሽተን ድዩ፣ እቲ ዘሎ ናትኪ ድዩ፣ ክንድዚ ዘሎ ዝኾነ፣ ክንድዚ ስለ ዝኾነ፣ ክንድዚ ስለ ዝኾነ፣ ዩቱብያ፣ ዩቱብያ፣ ዩቱብያ ክሳብ ኦይ ትብለይ፣ ክሳብ ኦይ ትብለይ፣ ዩቱብያ፣ ወጥፍያ ጥራይ። ዘይገድሰና፣ ሓቂ ክንዲ ክዘኽታም ትኾኒ፣ ዘኽታም። ሓቂ ክንዲ ክዘኽታም ትኾኒ። ስለዚ፣ ሕጂ ትምህርቲ ዲኺ ትሕቢ ዘለኺ፣ ሶላስ እንታይ? እንታይ ዓይነት እዩ እዚ? ትምህርቲ፣ ትምህርቲ። እትውያ በለ፣ እትውያ፣ እትውያ። ወላ እንታይ ሽሙ ከምፀልኪ፣ ክንዲ ገለ ዝኾን፣ ክንዲዚ ዝኾን፣ እንታይ ሽሙ ወላ ከምፀልኪ፣ ወላ ትወጥፍያ። እሱ ንእሹ እንዲ፣ ንእሹ እንዲ ንሱ ደኣ። ትውጥፍያ፣ ትወጥፍያ፣ ወጥፍያ ጥራይ። እውይ ክትብለ ኸሬኪ፣ ሕር ከብለኪ እንዲ ኣብቲ ውሽጥኺ። ትውያ ጥራይ። ኣበይ እሞ ትገብርያ? ኣበይ እሞ ትገብርያ? ሓሳድ፣ ሓሳድ ወሓሳድ። ነሽነሽ እንታይ ኢሉ ደሎ ንገርና፣ ደሓን ንዕኡ ክንህይሶ ሽያ። ነሽነሽ ወላ ሓንቲ እኮ ኣይበለን። ኣብቲ ናቱ ቪድዮ ግን ነጊሩ ገለ መልታስ ከምዚ ደቂ ኣንስትዮስ ከምዚ ትገብራና ዓመታት ጸርፋና። ኣነ ንመን ጸሪፈ እፈልጥ? ኣይጸርፍን እየ ሰብ። እንታይ ፍቱሕ እዩ፣ ፍቱሕ ኢልክዮ። ብዛዕባ ተፈትሓን ብዛዕባ ሓዳርን ክዛረብ ከልኩ ሓዳር ክህልዎ ኣለዎ ወላ እሱ። ንባዕሉ ደይጠዓሞ ንባዕሉ ተፋቲሑ ደለሲ እንታይ እዩ ብዛዕባ ተፋትሓን ብዛዕባ ሓዳር ብዛዕባ ዘይሓዳርን ክዛረብ? ወይለከ፣ ወይለከ። ብዓብዩ፣ ብዓብዩ ከፍ ኣቢልካዮ። ዋይ፣ እዚ ሸፊኑ ወላ እግራ እውን ብታሕቲ ገይርዎ ክኸውን እዩ። ዋይ። እዚኣ ሕጂ ዝኾነ እንተጋጢሙካ ጠሊማካስ ከምዚ ቢነይ ኢለን ናብ ክንዲ ዝቕይርኦ ዝነበራ ምስ ዝተፈላለዩ፣ እዚኣ ስታ ክትገብራ ትኽእል፣ እንታይ ኢድኻ ክትቆርጻ። ወይ ከዓ ክንዲ ገለ ትኸውን ደርሆ ናይ ሆላንዲ፣ በቃ ደርሆ ኢኻ፣ ብደርሆ ጌርካ ኢኻ ክትሽፍና፣ ብደርሆ እውን ኣይከኣልን እዚ። ወይ ከዓ በቃ ሰገን፣ እዛ ሰገን ብክንዲ ግዛዕ ኢኻ ክትቕይራ ማለት እዩ። እዋ፣ እንታይ፣ ኣነስ፣ ኣንታ ተኸንፈርካ ትኸወል ናብዚ ከየለልዩኻ ከንፈርካ፣ እንታ ተኸንፈርካ እንተ ትኸወል ከየለልዩኻ፣ ዓገብ ከይብሉኻ ቤተሰብ፣ ከይጽለሉ ቤተሰብ፣ እንታ ተኸንፈርካ እንተ ትኸወል። እወ። ኣነስ፣ ከምዚ ገይሮም ዝውቆጥለን ገለ፣ ከመይ ገይረን እየን ዘእምንኦም? ከመይ ገይረን እየን ዝህብኦም? ማዕረ ክንደይ እየን እቲ ፍቕሪ፣ እወ፣ እቲ ፍቕሪ እየ ዘለኹ ኣነ። ከመይ ገይረን እየን ዝህብኦም? ማዕረ ከምዚ ኣነ ዝውቆጡ፣ ኣነ ክንደይ ይኣምኑ? ከመይ፣ ኣነስ፣ እዋ። እታ ዘሐጎሰትኒ ግን እንታይ እያ? እታ ዘሐጎሰትኒ እንቋዕ ዝተቆነነት ጓል መረጸ፣ እንቋዕ ሓጺር ገለ ኣይገበረት። ወላ ዝኾነ እንተጋጢምካ፣ ኣነ እኮ ንባህሊ ትግርኛ፣ ንባህሊ ኣደታተይ ንምውካል ኢለ እየ ኣብዚኣ ገይረያ ኢልካ እውን ክተመኽን ትኽእል ኢኻ። ዝኾነ ሕማቕ ግዜ ከም ዝበጽሕና ግን ኣበይ እዩ ዝርድኣኒ? እቲ ፍቕሪ ምብታኑ፣ ምጅማሩ፣ ምብታኑ ዘይሕዝነካስ፣ እቲ ውቃጦ ይሕስበካ። ኣንታ ተኸንፈርካ ተኸሉ ሰብ ከይለልየካ፣ ሰብ ከይለልየካ፣ እዋ። ደሓን ንፍዕቲ ዝሓፍተይ፣ ጽቡቅ ጌርኪ ኢኺ ሒዝክዮ። ጽቡቅ ጌርኪ ኢኺ ሒዝክዮ፣ ከምኡ። ነተን ካልእ ከይትምህርየን፣ ከይትምህርየን ከኣ እዚ ጥርሑ ዘሎ፣ ከየምልኣና ኣብ ዘይልብና። እምበር፣ እቲ ምውቃጥ እኳ ነቶም ወቀጥቲ እንጀራ፣ ንዓና ከኣ ንዜና እዩ ዝኾነና ዘሎ። ብዝኾነ ምእንቲ እቲ ውቃጡ ክብል እቲ ፍቕርኹም ነባሪ ይግበሮ ኣብ ምባል ኢና በጺሕና ዘለና። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ኪዲ እንኪ 50 ክንኪ ኮሚደረ ግዝኢ። ኮሚደረ 70 ቅርሺ ኣብ ዝኣተወሉ ሰዓት። ኪዲ እንኪ፣ እንኪ ሽንጉርቲ ክግዝኢ 100 ቅርሺ፣ 120 ሽንጉርቲ ኣብ ዝኣተወሉ ሰዓት። እሞ ንትበልዖ፣ እሞ ከብድኻ ንትመልኦ። ግፍዒ ኣይኸውንን? ተኾነ ናይ ሓደ ሓደ ሱሳት ዘለካ እውን ግድፍ ኣቢልካ ወሲድካ ሃባ። ንሳ እንድያ ናትካ ዕምበባ። ብዘይ ብኦም ኣይንነብርን ኢና፣ ብዘይ ብኣና ከዓ ኣይነብሩን እዮም። ኤግዛክትሊ። ስለዚ ኣይንኽሓዳ። እሳ ከምዚ ኣብ ስራሕ ሓላፊቱ ክትከውን ትኽእል እያ ንበዓል ቤታ፣ ኣብ ገዛኣ ከዓኒ ንሱ ሓላፊኣ ኮይኑ ንኽኸይድ። እዞም ኣሕዋትና ብፍላይ ከዓ ኣብዛ ዘለዓላ ኣርእስቲ ሓቁ እዩ። ጽልዋ ናይቲ ኣብቲ ኤውሮጳ ዝጸንሐ ነቲ ንደቂ ኣንስትዮስ ዝያዳ መሰል፣ ዝያዳ ክብሪ ስለ ዝህብ ኣብቲ ሕግታት ናቶም ክኸውን ይኽእል እንድዩ፣ ዘምጽኦ እዩ። ኩሉ ግዜ ግን ዜርካ ዜርካ ካብ ባህልኻን መንነትካን ወጺኻ ካልእ ፍጡር ኣይኮንካን። ኣነ ሊድያ፣ ሊድያ እየ ሓንሳብ፣ ሓንሳብ ከኣ ኤርትራዊት እየ። ወላ ዜግነት ካብ ካልእ ሃገር ክወስድ እኽእል እየ። እቲ ባህለይ መንነተይ ዘዕበየኒ ምስ ኣብቲ ናተይ፣ ኣብ ደም ዘሎ፣ መለክዕየይ ግን ክድምስሶስ ኣይክእልን እየ። ሕጂ ተኸባቢርካ ምኻድ ደምጽኦ መኽሰብ ከኣ ካብ ስድራና ከማን ዝተማሂርናዮ ኢና። ልዕልና ምርኣይ ደምጽኦ ክሳራ ከኣኒ ብዝተፈላለዩ ኣጋጣሚታት ትርእዮ ኢኻ። ክጻወርዎ ይክእሉን ንሶም ኣብ ዘይተደልየ ነገር ማዕረ፣ ምቅትታል እውን ገለ ትሰምዓሉ ግዜያት ኣሎ ገለ። እዚ ነዚ ኩሉ፣ ኩሉ ግዜ ካብ መንነትካን ባህልኻን ክትወጽእ ወይ ፍልይ ክትብል ኢልካ ኣብ ትፍትነሉ ዝመጽኦ ኔጌቲቭ ዝኾነ ናቱ ጽልዋ እዩ። ስለዚ ነዚታት ከኣ እተን ኣሕዋትና ከኣኒ ኤክስትሪም ዘይምኻድ፣ ኤክስትሪምሊ ዝተጋነነ ደይምዃን፣ ኣዚኻ ከኣ ዝተሓትካ ዘይምዃን፣ ኣብ ማእከል ኮይንካ፣ ነቲ ዝግባእ ነገር ኩሉ እንዳዛመድካ ምዃን ጽቡቕ እዩ። ምናልባት ኣብ ስራሕካ እናተመላላእቲ ክሳብ ዝኾንናሲ። እወ። ረጊኡ። ሃዲኡኒ ዝበሃል ረጊኡ። ሃዲኡ ወላ ረጊኡ? ሰላም ረኺቡ፣ ያ። ሰላም ረኺቡ። ባስ። ወላ ንስኺ ምሽ? ያ ማን ሰላምና ረኺብና በቃ። ተደሊና ኣብዚኣ ኣላ ዓራት። ኣይደለናን ከኣኒ ኣብዚኣ ኣላ ሻወር። ንፋስ ክንህረም ተደሊና በዚኣ ተታሒዝና ንኸይድ። ንበልዕ፣ ንሰቲ፣ ንድቅስ፣ ንዘብጥ፣ ቻው። ንነብር። ረዲእኻኒ? ካብዚ ንላዕሊ እንታይ ንደሊ ንሕና? ዋላ ሓንቲ ንደልና። እምባ። ናይ ብሓቂ ጾም እዩ ዋ። DJ Sam. يا ابويا توبتي، ودي شو سوى؟ تعبان. DJ Sam. DJ Sam. وابويا زين غلاني، وابويا زين غلاني، وابويا زين غلاني يا ابويا. ما حبيت بعيد ما ياني يا ابويا زين غلاني، يا ابويا زين غلاني يا ابويا، يا ابويا. ያ፣ ሓዳር ኣይደለኹን ገለ ኢልኒ፣ ሸዓ ሸዓ ዝፈልጥ እየ። ሓዳር ኣይደለኹን፣ ትወፅእ ኢኻ፣ ትወፅእ ኢኻ፣ ሎያል ኣይኮንካን ገለ። ኣነ ኸ፣ ኣይሓፍርን ድዩ ንዓይ ከምኡ ክብለኒ? ሲሪየስ? ንስኻ ምስኪነይቲ ባይብል ተንብብ፣ ገለ ተንብብ። ይፃወት ኣለዎም፣ ይፃወተና፣ ይፃወት ይመስለኒ ምስኪነታት። ኣነ ግን ምስኪን ኣይኮንኩን። ምስኪን እየ ዝመስል፣ ግን ናይ ብሓቂ ምስኪን ኣይኮንኩን። አዲስ አበባ ተጋሩና ኤርትራውያን እየታፈሱ ነው፣ እየተለቀሙ ነው። ልክ በትግራይ ጦርነት አካባቢ የነበረው መንፈስ አለ። በዛ ሰዓት ኤርትራውያን አይደለም ሲታፈሱ የነበሩት፣ ሲታሰሩ የነበሩት ተጋሩ ብቻ ነበር በማንነታቸው ሲታሰሩ የነበሩት። አሁን ጊዜው ተቀያይሮ እንትኑ ተቀያየረ። ጭራሽ በዛ ሰዓት እንዲያውም የኤርትራ መንግስት ደጋፊዎች የነበሩ የሚያሳስሩ ነበሩ። አሁን በጋራ ትግራዋይም ኤርትራውያን በአንድ ላይ እየታፈሰ ነው። አንተ ትግራዋይ ነህ፣ አንተ ኤርትራዊ ነህ የሚባል አይደለም። አሁን በተግባር እየታየ ያለ ተክለ ሃይማኖት አካባቢ ከትላንት ወዲያ ለምሳሌ ሁለት መኪና ሙሉ ጭነው ነው የወሰዷቸው። ወደ አዋሽ አርባ ይሆን ወደ ደቡብ ክልል አካባቢ ይሁን የት እንደተወሰዱ አይታወቅም። ዛሬም ቀጥሏል፣ ትላንትም ነበር። በጣም ይሄ ግን በኢትዮጵያ ሚዲያዎች ማንም አይናገረውም። ማን በትግራይ በኩልም መግለጫ አልሰጠበትም ይመስለኛል። እስከዛሬ አልሰማሁም። ዶክተር፣ ፕሬዚደንት ታደሰ ወረደ በዚህ ጉዳይ መግለጫ አልሰጠም ወይ ጥያቄ አላቀረበም። ምንድን ነው what's going on ብሎ አልጠየቀም ይመስለኛል እስከዛሬ፣ እኔ ካላየሁት በስተቀር። እወ። ሕጂ ብኣሞተ ረኣኹስ ኬድክን ትማኸራ ናይ ሰብኡትክን ከምዚ ገበረ፣ ከምዚ ገበረ። ከምኡ ይበሃል ንሸዊት ጓለይ። ኣብ ርእሲ ልቦናኺ። እወ፣ እወ። ናይ ሰብኣይ ከኣ ኣነ ዘሕለፍክዎ ተትርእዮ መከራ መቸም ግን ሓንቲ መዓልቲ እየ ዝብለካ፣ ሓንቲ መዓልቲ በጨቕ ኢለ ተዛሪበ ኣይፈልጥን እየ። ሕጂ እኳ ነብሶም ምሓሮም፣ ሓመድ ኣቕለለሎም የለውን እቶም በዓል እንዳይ። እወ። ኣብ ደገ ወፂኤ ግን ኣይዛረብን። ሸዊት ጓለይ ናይ ሰብኣይ ኣይትዛረቢ ኣብ ደገ እዛ ጓለይ። ሓደራ። ኣወራይ፣ ነታ ደራሲት ከምኡ ክብላ እየ። ደይትጠሓሰትኒ እየ ትህብኮ ነበር ሓቅኽን። ከምዚ ኮይኑ ግን ክነግራ እየ በቃ፣ ከምኣ ኢለ ክነግራ እየ። እወ እዛ ጓለይ ናይ ገዛኻ ኣይውፃእን እዩ። በልለየ ክስኺ ከዓ፣ እቲ ናይ ሰብኣይኪ ኣይገብሮን እየ በለያ። ዋእ፣ ሰብ እኳ ከይፀልአኪ ሸዊት ጓለይ፣ እዚ ኩሉ ንፈትወክስ ኣነ ኢለ እንደ ብኣምሆ። ዋይ እዛ ጓለይ እንታይ ደኣ ረኺብዋ ናይ ገዛ ኣውፅኣ ኢለ። ሓቅኽን በቃ ክነግራ እየ፣ ነታ ደራሲት ቀይርለይ ክብላ እየ። ሓቅኽን እንዲኽን። ወዛ ጓለይ መን እያ ክትደርሶ? ጓል እያ እምበኣሪ። ሉና ስማ ኣላ፣ ሉና ኣማኑኤል ትበሃል ኣላ፣ ስማ ጓል ደራሲት እያ፣ ደራሲት። ሉና ጓለይ ኢለናኺ ኣደይ ለምለም ትብልያ፣ እቲ ናይ ሰብኣይካ ደገ ወፂኡ ዝረብ የሎም። ሕጂ ኣይስኺ ኸዓ ዋይ ክፈትወኪ ሓደ መዓልቲ እስከ ምፂ ገዛ በጃኺ። ክመፅእ እየ ገዛ፣ ብሓቂ ክመፅእ እየ ማማይ መዓረይ፣ ክመፅእ እየ ሓራይ። ነዚ ወደይ ክነግሮ እንደ ደርሆ ገይረ ከመይ ገይረ ከምፅሐኪ ኣውደ ዓመት እሞ ኦይ፣ ኣውደ ዓመት ካብ ገዛኻ ከ ኣይውፃእን እዩ ሓቅኺ። ኣውደ ዓመት ኣይውፃእን እዩ፣ ግን ወላ ፅባሕ ክመፅእ እየ፣ ሶኒ ክመፅእ እየ። በቃ ሶኒ ተመፂእኪ ቡንኪ ገይረ ከብለኪ ቡና ጌርና ተመሲሕና ብሓደ ንውዕል። ትድውለሉ እንደ ንወዳ ኢለ ክመፅእ እየ በቃ ሓራይ። መደብ ጌርኪ ምፂ እሞ ነዚ ወደይ ከዓ ክቦ እቲ ቁፅሩ ሓዝዮ፣ እዚኣ እንድያ እታ ቁፅሩ። እዋ፣ ሓራይ ክሕዛ እየ፣ ክምዝግባ እየ። ሽዑ ኣነ ፅባሕ ኣውደ ዓመት ብሓደ ንውዕል እዛ ጓለይ። ሓራይ ክመፅእ እየ ማማይ፣ ሓራይ፣ ሓራይ። ግና ሓደራ፣ ሓደራ ሸዊት ጓለይ ነዛ ደራሲት ዝበልክያ። እዋ። እዚ ከምዚ ኣይገብርን በልያ። እዚ ኩሉ እናፈተናክሲ ዋይ እዛ ጓለይ። ኣነ ግርም ልለኒ እንታይ ድዩ እዚኣስ? ኣብዛኛው ሲ ብሓደ ኮፍ ኢልካ ገለ ጓል ምስ ደወለትሉ ግዛዕ ሲ ጓል ትድውለሉ እሞ ባይ ደዊላ ኸዓ እያ ተፅለካ ገለ ኢሉስ ወይ ሳይለንት ገብራ ወይ ይዓፅያ። ካብኡ ደሓር ከ፣ ደሓር ኣብ ገዛ ኸይዱ ምስ በለ እንታይ ይብል ዳ ወይ ከዓ ካብቶም ሰባት ፍልይ ምስ በለ ቤበይ ዓንተወይ እኮ ምስ ማዘር ነይረ ኮይነ እኮ እየ፣ ዓንተወይ እኮ ኣብ ዝኾነ ቦታ ነይረ ኮይነ እኮ እየ፣ ዓንተወይ፣ ዋ፣ እንታይ ገደሰካ ብራዘር? ዋ፣ ብራዘር እንታይ እዮም ክጠቕሙኻ ኣብ ቅድሚ ሰብ ምናምን? ጓል ትበካ ሰሚዎኻ ድዮም ኮይኖም ብራዘር? ኣነ እኮ ግርም እዩ ልብለኒ። ብራዘር ሲግማ ምዃን ልጠቕሞ ማለት እዩ ልንህቢ ብቻ እዩ። ንህቢ እውን ሲግማ ልጠቕሞ በቃ ሓንቲ ግዜ ሴክስ ገይሩ ስለ ልሞት ጥራሕ እዩ። ብራዘር ልጥዕንኡ ክብል ማለት እዩ እምበይ። ዋ፣ ንዓባ ብራዘር እንታይ ገደሰካ ትጭነቕ? ዋ፣ ኣብ ድሌትካ ለይትበኪ ዋላ ካብ ብድሕሪ ከይድካ ትበኪ እሽዒ ትምብከይ። ከምዚ ኣብዚ ዓዲ ዘለኽዎ ሲ፣ ከምዚ እንዳ ሸርት ገለ ከውፅእ ደልየ ወይ ከዓ ስትሪፕ ክለብ። ተረዲእኻኒ? ሰራሕተኛ ካብ ካልእ ሃገር እንዳምፃኹ። I mean፣ እተን ኣብኡ ዝሰርሓስ ካብ ካልእ ሃገር እንዳምፃኹ። ኣዋ። ኣብዚ ከዓኒ፣ ብሽመይ ማለት እዩ። ፊልማ ስትሪፕ ክለብ ኢልካ ገለ። ኣንቲ ፊልም ዓይ ነገር ባይተኾነ እዚ ትብልዮ ዘለኺ፣ do you know that that's against law? ቢዝነስ ከም ዘፅወክ ትፈልጥ ዶ እዚ? እንዲኸማ ኣነ። ናይ ከም ፀወታ ኢልኪ ክንደይ ኣብዚ ደናቑር ክንደይ ሓሳድ እያ ደላ ኣብዚ። ሲሪየስሊ ፀወታ ኣይኮነን። ኣይገድሰንን ኣነ ትፈልጠኒ እንዲኻ ኖ፣ ጀዲዳ። እሞ that's against law፣ ካብ ሕጊ ወፃኢ እሱ። ተረዲእኺ? ከምኡ እንድሕር ተቢሉ that's against law፣ ካብ ሕጊ ወፃኢ እሱ። ስራሕ ዶ ኣይኮነን? ሃገረ ኣሜሪካ ነዛ ሓፍትና እዚኣ ዓብዪ በደል ይበጽሓ ኣሎ። እዛ ሓፍትና እዚኣ እንታይ እያ ጌራ? እንታይ እያ ጌራ እዛ ሓፍትና እዚኣ? ድምጻ ክስማዕ፣ ድምጻ ክኽበር ይግብኦም። ወርሕን ሰሙንን ሙሉእ ተበዲላ ዝኒኣ ሓፍትና እያ። ድምጻ እስኪ በደላ ንስማዕ። ገረ ገረ ታየ ገረ ካብ ዝቑነኖ ወርሕን ሰሙነይ ገረ ኣየ ማሾ ኣየ ስደት ርጉም ኣየ ኣሜሪካ ኣየ ኣሜሪካ። ዓድና ከለና እዛ ዕንጨትና እንዳኣረና እዛ ኩበና እንዳጠፍጠፍና ከመይ ጽቡቕ ኖርና ጋይስ። ሃገረ ኣሜሪካ ድምፂ ማሾ ሰሚዓ ኣልባሶ፣ ግልብጭ፣ ጋመ፣ ገጽክም ለስለይ ዝተመሳሰሉ ዓይነታት ባህላዊ ቁናኖ እንድሕር ተዘይቁኒናታ ኣብ ሃገረ ኣሜሪካ ንዝበዝሕ ጥቕዓት ተሓተቲ ከምዘይኮና ነተሓሳስብ ኣለና። ሼር፣ ኮፒ ሊንክ፣ ሪፖስት። ዳንጋ እዚ፣ እዚ ዳንጋ እዚ ህልወኩም ኣሎ። ራዮ። ትረዳ? ራዮ። ዳንጋ። ኤሪትሪን ዳንጋ የብልኩምን። ዳንጋ። ዳንጋ የለን። ዳንጋ ክህልወኩም ኣሎ። ዳንጋ። ኣብ ክሽነ ኣትያ ጸብሕን ጣይታን እንዳገበረት፣ ቡን ቆልያ ክትውስኩም ትጽበዩ ወዳት፣ ዝተኻእለኩም መጠን እዚ ህይወት እዚ ቀይርዎ፣ ቀይርዎ። ኣካይዳኹም ቀይሩ። Thank you። ዝተኻእለኩም መጠን ኣካይዳኹም ቀይሩ። ጽቡቕ ነገር ጽቡቕ ኣይኮነን። ሪኢኹም ከይትስንዋ እታ ጓል ኣንስተይቲ። ንስኻትኩም እንተና ኣዋልድ ከኣ ከምኡ ዝገብረክን ወዲ ባብያ ኢልኩም ግሓፎ። ባብያ ኣስመራ ጻዕዳ በቃ። ባብያ ኢልኩም ግሓፎኦም። ንስኻትክን እንዳሰርሓኽን ኣነ ኸዓ ክመክር ክዳ። ኣነ ክመክር ክዳ። ቁም ነገረ ኣብ ዓራት ኣራጢጦም ንስኻትክን ስራሕ ሰሪሕክን ወይ ከዓ ማዕረ ወዲ ሰሪሕክን እንዳመጻኽን ከለኽን ወዲ እንዳ ባዕሉ ሸሓኑ ባዕሉ ቀሪቡ መግቢ ክበልዕ ደይክእል ወዲ እንድሕር ኮይኑ ወላ ሓንቲ ነገር ኣይገብረልክን። ባብያ ኢልኩም ግሓፍዮ። ግሓፍዮ። ወላ ሓንቲ ነገር ኣይገብረልክን እዩ። ምህራም ሕማቕ ኣይትህረሙ ንሰበይትኹም። ተረዲእኹምኒ? ኣይትህረሙ ንሰበይትኹም። መጀመርታ ትፍክረለይ ነርካ። ኣነ ወዲ ኣስመራ እየ። ኣነ ወዲ ከምዚ እየ። ኣነ ኣስመራ ናተይ እያ። ኣነ ኣስመራ ዝዓበኹ እየ። ኣነ እኮ ወዲ ኣስመራ እየ። ኣነ ከ መን እየ? ጓል ገዛ እየ። ጓል ሰገነይቲ እየ። ጓል ኤሪትራ እየ። ጓል ኤሪትራ፣ ጓል ኤሪትራ እየ። ንስኻ ወዲ ኣስመራ ትኹን ወላ ወዲ ሓርኢ ትኹን ጉዳይ ኣይኮነን። ኣነ ኸ ጓል ኤሪትራ እየ። በስመ ኣብ። ኣስመራ ከምዚ ዲኹም? ናበይ ደሎ? Biscuit Dunk. This is not a game best left to chance. Warn Mississippi. Mississippi. Careful. It's good to know your limits, so you don't overdunk. Set deposit limit. Vegas. ብራዘር እያ። ወደደይ መዓር እያ፣ ክብረተይ እያ። ከም ሓሳብ ማለት እዩ፣ ከም ሓሳብ። ንምንታይሲ ኣዕርኽትና ባንክ ኣትሒዝና ለይንልቃሕ? ካብ ንሳቶም ለ ኮፍ ኢሎም ድብሮም ስራሕ እናሰርሓዮም። ማለት ከም ደስታኦም ይግበርዎም እዞም ባንክ ገለ። ካብ ግን ንዓና ቅርሺ ኣይበሉን። ሜንሽን እስቲ ቤስት ኣዕርኽትኹም። ስንት ዓመትሽ ነበረ? እዛ 17 ምናምን። ሲወለድ ማ ተብሎ ተመዘገበ? ከእንትኑ ላይ ሲከተብ ምናምን? ቅዱስ ጌታቸው ረዳ ነው ማለት። ጌታቸው ረዳ። እኔና አንቺ፣ አንቺ ወድደሽ ነው፣ እኔ ደግሞ ወድጄ ነው እንደዛ ያረኩ። እንደ ሌላ ሰው ባለጌ ቢሆን ኖሮ፣ ይሄ እርግዝናው እንትን አድርጎ ነበር በብር። ግን አንቺ ህፃን ስለሆንሽ እንዳትጎጂ ምናምን አለ። እሺ ብዮ፣ እኔ ሁሉ ነገር አማልልሻለሁ። ልጁ ግን እኔ ትዳር ምናምን አላርግም፣ ለማንም ስል ምን አላርግም አለ። ጌታቸው ተከትሎም ሲመጡ ይሄ ጠባቂዎች ምናምን፣ አይ ችግር የለም እኔ እንትን ብላታለሁ፣ ራሴ አነጋግራታለሁ፣ ችግር የለም ውጡና አነጋግራታለሁ ምናምን አሉት። ልጁ እንደዚህ ግልጥ አድርጎ አየ። እኔ ርጉዝ እንደሆንኩ ምናምን አላውቅም ነበር። ግን ኣነ ዘምጽኦ እቲ ህፃን እግዚኣብሔር ስለ ዝኾነ ናይ እግዚኣብሔር ጸጋ ኸዓ ምቕባል። ካብኡ ኸዓ እቲ ቆልዓ ጽቡቕ ቆልዓ እዩ፣ ምንም ኣይኮነ፣ ዘሕፍር ቆልዓ ኣይኮነ። ዘሕፍር ያው ብናያቶም። ካብኡ ኸዓ ሰራሕተኛ ምዃን፣ እታ ሰራሕተኛ ምን ሰሪሓ እያ ታስርሐካ፣ ምንም ከምዚ ዓይነት ነገር ድኻ ምዃን ኸዓ ለይምጽላእ ሓደ ሓደ ግዜ። እና ናይ ፖለቲካ ዓይነት ሰብ ኣይኮንኩ። ኣነ ምንም ነገር ዝፈልጦ ታምር የብለይ። ላብዚ ላምፀኒ ግን በቃ ችግር እዩ። በቃ ናይ መጨረሻ፣ ናይ መጨረሻ ከምዚ ዓይነት ነገር ላምፀኒ ችግር እዩ። ካሊእ ነገር ኣየምፀኒ። ከምዚ ዓይነት ነገር ሕቶ ምን ኣይትመለሰለይ። ኣነ ምን ትምህርቲ የብለ፣ ስራሕ የብለ፣ ወይ ጓል ሃፍታም ኣይኮንኩ። እስቲ ሰብ ኣብዚ ክፈርድ እዩ ተኢልካዮ ኣይፈልጥን እየ። ተፈረደ ድማ ይፍረድ፣ እንታይ ክገብር እሞ ኮነ። ተፀሊኡኒ እንዳ ይፅላእ። ምክንያቱ ከኣቅመይ ቢወልድ ጥሩ ነበር ነው የሚለው። ቢፈትነኝ በቃ የኔ የአቅመይ ሰው ምናምን ቢፈትነኝ ማለት ማንም ሰብ ከድሃ ወልደሽ ማንም ሰብ ይረድሻል። ከእንደዛ አይነት ሰብ ወልደሽ ግን ማን ይረዳሻል? ማንም ሰብ ባይኖረሽ። እኔ ከሀብታም መውለድ በጣም ነው የማስጠላ። እና ከእንደዛ አይነት ሰዎች መውለድ፣ ከእንደዛ አይነት ነገር እኔ ማለት ለህጉ ምን ጠጠው ማለት ቤት ፍርዱ ምን ምኑ ምን ምኑ በጣም ነው የማስጠላ። ከድሃ ወልደሽ ግን ቢያንስ እሱም እምቢ ቢልሽ ሌላ ሰብ ይረዳሻል። ድሃ ናት ምናምን ብለሽ። ከእንደዛ አይነት ሰዎች ወልደሽ ግን ማን ይረዳሻል? እንደዛ ብለሽ ትሞቻለሽ ቤት ውስጥ። ከአንቺ አይወልድም። ከአንቺ አይነት ሴት ምን ሆኖ ነው ከአንቺ አይነት ሴት የሚወልደው? የተከበረ ነው። እኛ ልጁ አሁን እናመርምረዋለን በቃ ምናምን አለች። ከዛ ልጁ በቃ በረሃብ ልሞት አለ በቃ እዛ ቤት ማለት ነው። ከዛ በኋላ ሽንት መቀየሪያ ዳይፐር የለም ምን የለም። ጭራሽ ወደ እነ ጌታቸው ቤት ወሰደኝ፣ ግራውንድ ላይ አሰረኝ። ከዛ በኋላ አይ በቃ ምንድን ነው የምታስጨንቀኝ? ኧረ ተው አታስጨንቀኝ፣ በቃ እንደሱ ብለህ ምናምን። ምን አልኩህ? እኔስ ልጁ እንትን ረሃበኝና እንትን ነው ያልኩህ። ክፉ ነገር ተናግረና እንዴ በዛ ሰዓት? ይሄ መንግስት ነው፣ መንግስት ነው። ምን ብለሽ ነው እንደዛ አይነት ነገር የምትናገሪ? መንግስት ለመንግስት እንደዚህ። እሱ ጅግና 10 ፍረንጭቱ። የሱስ ይመረና እስኪ 1000 ግዜ። ተጸኒሐ ምኩር መጽሓፍ ገንጺለ፣ ዓይነይ ደብተር ልበይ ፍቕሪ ተማሳቒለ፣ ኩሉ ሙሉ ያብየኒ ናባኻ ኣንቂለ፣ እናበረርኩ መጸካ ፍቕሪ ሓዚለ፣ ፍቕርና ሃሪር። ወዲዮ፣ ወዲዮ፣ በጃኺ፣ በጃኺ። ተኸፍረን ኣለኻ። በጃ። ኣብ ዓድና ካብ ኸዚ ንደሓር ናብ ክርስትና ይኹን ናብ መርዓ፣ ናብ ምረቓ፣ ቤንዚን ከም ጊፍት ወይ ድማ ከም ውህብቶ መልክዕ ሒዝኻ ምኻድ ከም ዝከኣል እዞም ኣሕዋትና ኣርእዮምና እኒአው። እቲ ጉዳይ እንታይ እዩ? እዚ ሓውና በዓል ባጃጅ ኮይኑ ዲግሪ ምስ ተመረቐ፣ እቶም ኣሕዋትና ወይ ድማ እቶም መሓዝቱ በዓል ባጃጅ ድማ ቤንዚን ከም ጊፍት መልክዕ ሒዞምሉ ከይዶም ኣለዉ ማለት እዩ። ብጣዕሚ ዝድነቕ ነገር እዩ። ኩለኹም ድማ ኮሜንት ሓሳብ ሃብሉ። የቐንየለይ። ናይ ሎሚ ፍቕሪ ቀሊል ከይመስለኩም። ናይ ሎሚ ፍቕሪ ጥዑይ ኣቲኻ ሜንታል ኮይንካ ትወፀሉ እዩ ኮይኑ። ናይ ሎሚ ፍቕሪ ንጠንካራ ሰባት ጥራሕ እዩ ዝኸውን። ደካማ ሰባት ተሃሊኹም ፍቕሪ ይትረፍኩም፣ ኣብ ምግቢ ትኹረት ግበሩ። ሰውነትኩም ከይሃነፅኩም ደኣ ፍቕሪ ክሃንፅ ኢልኩም ክትኣምኑ። God have mercy upon us. بكفي كمال، ما بقى تلاحقني وبعد عن حياتي، اطلع مني. ይቐትለኪ እየ። ሰብኣይ ኮንካ ተንክፈኒ ይብለካ ኣለኹ። Mercy upon us. No. ጋይስ፣ ነግረኩም ኣለኹ፣ ብመሰንጀር ቅድሚ 2 ዓመት ወይ ዓመት ዝተጸሓፍኩሞ ተመሊስኩም ከይትርእይዎ ይትረፍኩም። ኣነ ነግረኩም ኣለኹ፣ ካልእ ተቐይሩ እዩ ዝጸንሓኩም። ከም ትሓስብዎ ኣይኮነን። ኣነ ድየ ጸሒፈዮ ይኹን ክትብሉ ርግጸኛ እየ። በስመ ኣብ እየ። ኣነ ምስ ረኣኹዎስ በቃ ኣነ ድየ ጸሒፈዮ? ኣነ፣ ዋ፣ ገለ ተሰሪቐ ክኸውን ነይርኒ፣ ሃክ ተገይረ ክኸውን ነይርኒ እምበር ኣነ ኣይጸሓፍኩዎን። በቃ ሕፍር እየ ዝብል ኣብ ጽፍረይ ክኣቱ ይደሊ። ብፍላይ ከዓ ዘይትርስዓኒ ሲ፣ ብስእልኻ ጌርካ ፍትወትካ ግለጸለይ። ሓንቲ ዘይትፈትዎ እኮ ኢኻ ሽዑ ኣብ ማይ ደይእትውኻ። ኧረ በስመ ኣብ። ኡይ፣ ተመሊስኩም ከይትርእይዎ ነግረኩም ኣለኹ። ተመሊስኩም ከይትርእይዎ ይትረፍኩም። ገለ ገለ ኣዋልድ ብስምዒት ዝዛረብኦ ዘረባ መቸም ብጣዕሚ እንድዩ ዝገርመካ። ደቀይ ክትብላ ነብስኻ ኣይትሰያ። ዋ። መጀመርያ ወዲ ሰብ ንነብሱ እዩ ዝኾን። መጀመርያ ንስኻትክን ንነብስኽን ኩና። ትኽክል እዩ ማለት ንነብሳ ከይኮነት ንውላዳ ክትከውን ኣይትኽእል ዋላ ንሰብኣያ። ደይክእል ተኾይኑ፣ ሕማቕ ተኾይኑ ብህይወት ጓሓፍኦም። እቲ ምጉሓፍ እኳ ኣድላይ ተዘይኮነ ስቲል ትኽክል እያ ዘላ። ዋላ 10 ቆልዑ ዶ ትወልዲ? በይንኺ ኮይንኪ እውን ንዓኺ ህይወት ኣይትጸበክን እያ። ዋ። እሞ ኣብ ውላድ ምስ በጽሐት ድያ እዚ ሰብ እዚ ክሕግዛ ከም ዘይክእል ወይ ስራሕ ከም ዘይብሉ ትፈልጥ? ማለት እቲ ፈረስ ድሕሪ ዓሪባ ይኸውን ኣሎ ሓቀይ። እቲ ወዲ ስራሕ እንድሕር ዘይብሉ ኮይኑ እውን እንታይ ክገብር እዩ? ምስዛ ሰብ እዚኣ ክሳብ ውላድ ዝኸይድ ናብራ ዝጅምር። ምስ ወለድካ ሽዑስ በይነይ ምንባር ይሕሸኒ፣ ደቀይ ሒዘ ተኣሽሙ ገይረ። ውላድ እኮ ናይ ገዛእ ርእሶም ዘድልዮም ነገራት ኣሎ፣ ከም ኣቦን ኣደን ማለት እዩ። ነብስኻ ምኽኣልሲ ንኹሉ ሰብ ሓደ ዓይነት ኣይኮነን። ግን ኣትሊስት መሰረታዊ ግቡኦምሲ ከተማልኣሎም ክትክእል ኣለካ። ኣካላውን ስነ ኣእምራውን ዘድልዮም ሓገዛትሲ ክትቅርበሎም ክትክእል ኣለካ። ብሓሚመልክዶ ሞይተልክዶ ዝጀመረ ፍቕሪ ኣብ ውላድ ምስ በጻሕካ ክሕግዘኒ ይከኣለኒ ኢልካ ተፈላሊኻ ንውላድካ ሒዝካ ትኸይድ እንድሕር ኮንካ፣ ንነብስኻ ክጥዕመካ ክትብል ነቶም ደቅኻ ትብድሎም ኣለኻ። መብዛሕትኡ ሓዳር ከምዚ ዓይነት መሰናኽላት ከጋጥሞ ናይ ግድን እዩ። ዝበዝሑ ሰብ ሓዳር ግን ክምክትዎን ወይ ከዓ ተሓጋጊዞም ክሰግርዎን ኢና ንርኢ። ቅድሚ ናብራ ምጅማርካ፣ ቅድሚ ውላድ ምውላድካ ማለት እዩ፣ ኣታዊታትካን ወጻኢታትካን እንታይ መን ሓላፍነት ይስከም፣ እንታይ ከመይ ክኸውን ብግልጺ ተረዳዲእካ ዘይትጅምሮ እንድሕር ኮንካ እቲ ህይወት ሽግራት ከጋጥም ናይ ግድን እዩ። ቅድሚ ኣብ ውላድ ምብጻሕኻ ክትረዳድኣሉሲ ከቢድ ኣይኮነን። ከምዚ ዓይነት መልእኽትታት ኣብ ሶሻል ሜድያ ክመጽእ ከሎ ግን ነቲ ከምዚ ዓይነት ሽግራት ዘለዎ ኣብ ሓዳር እሞ ኸኣ ክምክቶ ዝኽእል ተስፋ ቁረጽ ኢኻ ትብሎ ዘለኻ። እሞ እምበኣር ክቡራት ተኸተልተይ፣ ንሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው ተተመችኩም ከኣ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።